መንፈስ ቅዱስ አሐዱ አምላክ አሜን። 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 ወላሂ እግዚአብሔር አምላክና ስሙ ተኻረል ተመስገነ ይሁን። ኢልካ ኢኻ ክትእለሸኒ ዝመጻኻ ክቐርብ ናባኻ እወንስኻ ተድሕነኒ ካብ ዝናጠቑ ኣናብስት ደስታ ትህበኒ ንብዓተይ ትሕብስ ንዝኣመኑኻ ክብሪ ተልብስ ቃልካ ዘይተዓጽፍ መልህለይ ኢየሱስ ብርግጽ ተናጊርካ እወ ብዳዊት አንደበት ክቡር ከም ዝኾነ ናይ ጻድቃን ሞት ግና ክትሓስበኒ ንዓይ ውሉድካ ከምዚ እውን ኢልካ ኢኻ ኣነ ሞት ሓጥእ ብሓቂ ኣይደልን ምምላሱ ደኣምበር እቲ ናቱ ምድሓን ክእልሾ እየ ብከንቱ ኣይጠፍእን በቲ ዘይሕፍር ቃልካ ዘበኣማን እሞ ምለሰኒ ልበይ ክሕጎስ ክቐስን ፍቕርካ ይብዝሓለይ ብዘይግለጽ ዓቐን ኢልካ ኢኻ ካብቶም 99 ንስሓ ዘይደልዩ ሓደ ሰብ ዝምለስ ዋላ ተሃልዩ መላእክተ ሰማይ ብሓጎስ ይርእዩ ዝጠፍአ ትርከብ ፍጹም ደስታ እዩ ኩሉ ክትገብር ይከኣለካን ድዩ ካብ በልካስ ክምለስ ከይብሉኒ ቀርዩ ደምስሰለይ እቲ ናተይ ሓጢኣት ክነብር ምሳኻ ኣብ ናይ ዘለኣለም ህይወት ኢልካ ኢኻ ናባየይ ንዑ ሸኽሚ ዝኸበደኩም ምጽኡ ክተዕርፉ ኣቱም ዝደኸምኩም ኣነ ዝህበኩም ጾር ቀሊል እዩ ኣይከብድን ናባየይ ቅረቡ ክትረኽቡ ሰላምኩም እሞ ሰልችኒ ጻውራ ናይ ዝዓለም መዓልቲ መዓልቲ ዝደራረብ ጸገም ዕረፍቲ ሃበኒ ህይወተይ ከቕምዕ ንዓኻ ፈሊጠ ንኹሉ ክንዕቕ ከምዚ እውን ኢልካ ኣነ ዝመጻኹ ኣይኮነን ንጻድቕ ንሓጥእ ደኣምበር ህይወቱ ከጸብቕ ስለዚ መሓረኒ ንምስኪን ባርያኻ ዳግማይ እንትትመጽእ ክቆም ብየማንኻ ሰብታይ ይጠቕሞ እንተ ኣጥፍኣ ነብሱ ዋላ ተኸሰበ ብዓለም ኣመና ነጊሱ ከንቱ እዩ ዘይረብሕ ዘይዘልቕ ሓጎሱ ከም ዝበልካ ቃል ኣብ ንስኻ ዘይትህሱ በሊ ነፍሰይ ኣጠንክር ጸላእተይ ክበርሱ ይረኣዩ ምድሓንካ ሓፊሮም ይመለሱ ኣይበልካን ዶ ንዝልምን ይወሃብ ዘንኳሕኩሕ ይኽፈት ዝእልሽ ይረክብ እሞ ይልምነካ ጉስቁል እየሞ ንዓይ መሓረኒ ርኩስ እየሞ ንዓይ ቀድሰኒ ዘማዊ እየሞ ንዓይ ኣንጽሐኒ ሕሱር እየሞ ንዓይ ኣኽብረኒ በደለኛ እየሞ ይቕረባ በለኒ እወ ግበረኒ ከምቲ ጥጦስ ሽፍታ ከምታ ማርያም እንተ እፍረት በኣልቲ ሽታ እግርኻ ዝሓጸበት ብበዝሒ ንብዓታ ክኸውን ይምህፀን ክንስሕ ከምናታ በደለይ ኣሚነ ንስምካ ኣኽቢረ ክጠፍእ ቅድሜኻ ክድፋእ ቅድሜኻ ጠርሙዝ ልበይ ሴረ ንዓየይ እንድዩ ዋጋ ዝኸፈልካዮ ክቡር ደምካ ኣፍሲስካ ህይወተይ ዝዓደግካዮ ብኢድ ወታደራት ዝተጸፍዓኻ ብሓርፋፍ ጭጉራፍ ዝተገረፍካ ኣብ መስቀል ዙፋን ብውርደት ዝተሰቐልካ ኣእዳውካ ኣጋርኻ ምስማር ዝተወግዕኻ ንዓይ ክትብል እዩ ንኽትምልሰኒ ይኣምን እየ ከም ተድሕነኒ ከም ዝበልካ ኣቦይ ዝመፀ ናባይ ወይ ካይ ከፍኦን ናብ ደገ ኣይሰዶይ ምሳኻ ኣንብረኒ ስምዓኒ ጸሎተይ ብህይወት ክገልጾ ንዓኻ ምፍቃረይ ምሳኻ ኣንብረኒ ስምዓኒ ጸሎተይ ብህይወት ክገልጾ ንዓኻ ምፍቃረይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር